ካብ ዕለታት ሓደ መዓልቲ ናይቲ ቤት ትምህርቲ ንፉዕ ዝበሃል መንከምን ናቱ ቀረባ መሓዝኡ ናትናኤል ካልኦት ክልተ መሓዙቱን ኣብ ውሽጢ ቤት ትምህርቲ ንዕረፍቲ ኣብ ዘለዎም ሰዓት ኣብ ሓደ ጽላል ኮፍ ኢሎም እንዳዋግዑ ይሰሓሓቁ ነበሩ። መንከም ዋላ እኳ ብጣዕሚ ንፉዕ ተምሃራይ ተኾነ ከምቶም ካልኦት ንፉዓት ተምሃሮ ኣብዝሓ ብምጽናዕ ጊዜኡ ኣየሕልፍን። ብተፈጥሮኡ ተዋሃቦ ናይ ምሽምዳድ ባህሪ ኣለዎ። ኣብታ ጽላል ኮፍ ኢሎም እንዳሃለዉ ሃንደበት ናይታ ትምህርቲ ቤት ዓባይ በሪ ተኸፈተሞ ደስ ዝብል መኪና ናብቲ መረባ ናይቲ ቤት ትምህርቲ ኣተወ። ኩሎም ተምሃሮ ፈዚዞም ምርኣይ ጀመሩ። ዋላ መንከም ከምኡ ይኹን ደኣ እምበር እቶም ተምሃሮ ዝርእይዎ ዝነበሩ ነቲ መኪና መንከም ድማ ኣብቲ መኪና ውሽጢ ዝነበረት ጽብቕቲ ቆልዓ ነበረ። ብድሕሪዚ ናይቲ ቤት ትምህርቲ ዳይሬክተር መጺኦም ብኽብሪ ነታ ቆልዓን ኣቦኣን ተቐቢሎም ናብ ኦፊስ ኣምርሑ። መንከም ናይታ ቆልዓ መልክዕ እንዳርነቐ ምስ መሓዙቱ ናብ ክፍሊ ኣተወ። ብጽባሒቱ ትማሊ ተመዝገበት ጽብቕቲ ቆልዓ 10 ክፍሊ ኣትያ ከፍ ኢላ ተላ መንከም ኣተወ። ኣብቲ ሰዓት ልቡ ኣብ ክልተ ምቕል ዝበለ። ኣብ ወንበር መንከም ታ ቆልዓ ኮፍ ኢላ ስለ ዝነበረት ደንጊጹ ዓይኒ ንዓይኒ ተረኣዩ። ብጣዕሚ ደንጊጹ ስለ ዝነበረ ደፋትሩ ጥራሕ ንሳ ከፍ ኣብ ዝበለቶ ወንበር ኣቐሚጡ እንዳተጻደፈ ኸደ። ንሳ ኩነታቱ ተረዲእዋዩ ግና ምንም ኣይመሰላን ነይሩ። ብድሕሪዚ ቀዳማይ ፔሬድ ዘምህር መምህር ኣተወ። ናይ ባዮሎጂ መምህር ነበረ። መንከም ናይ ባዮሎጂ ጉዳይ ኮይኑ ወንበር ናብ ክፍሊ ተዘይኣቱ ደስ መበሎ ነይሩ። ግና ምእታዋይ ቀረየን ናብ ክፍሊ ኣተወ። ኣብ ጎኒ እታ ቆልዓ ከፈለ። መሓዝኡ ናትናኤል እውን ደንጉ መጺኡ ኣብ ጎኒ መንከም ከፈለ። መንከም ኣብ ማእኸል ታ ቆልዓን ናትናኤልን ከፍ በለ። ሰለስቲኦም ስቂሎም ተለዉ ብምቁር ድምፃ ሰላምዶ ራህዋ ይበሃል በለት። መንከም እውን ብዝደንገጸ ዝመስል ድምፂ መንከም ይበሃል በለ። ቀጺሉ ናትናኤል መንነቱ ኣፋለጠ። ቁሩ ድንጉይላ ስለ ተመዝገበት ክልተ ገጽ ዝኾን ሓሊፍዋ ነይሩ። በዚ ምኽንያት ደፋትርካ ሃበኒ ገጽ ክዘልል ኢላ ተቐበለቶ። ልክዕ ናይቲ ደፍተር ገጻት እናቖጸረት ተላ መንከም ስርቕ እናበለ ክሪኣ ጀመረ። ናይ ራህዋ መልክዕ ብጣዕሚ ጽቡቕ እዩ። መንከም ብደንቢ ሪእዋ ተይጸገበ የቐኒለ ኢላ ደፍተሩ መለሰትሉ። ራህዋ ተጻዋቲት ትመስል ልክዕ ከም መንከም። ኣብቲ መዓልቲ ግና ክልቲኦም ስቕተኛታት ነበሩ። መንከም ኣብቲ ክፍለ ግዘ ብደንቢ ከይተኸታተለ ተወድአ። ልክዕ ዕረፍቲ ምስ በጽሐ መንከምን ናትናኤልን ብሓደ ተታሒዞም ወፁ። ራህዋ ንበይና ኣብ ክፍሊ ተረፈት። መንከምን መሓዙቱን ከም ቀደሞም ከፍ ኢሎም እንዳተጻወቱ ተለው ሃንደበት መንከም ራህዋ ኣብ በሪ ጠጠው ኢላ ረአያ። ከይዱ ንዕምሳና ተጻወቲ ተዝብላ ደስ መበሎ ነይሩ። ግና ኣይገበሮን። ናይ ዕረፍቲ ሰዓት ተወዲኡ ናብ ክፍሊ ኣተዉ። ካብኡ ራህዋ ዘረባ ንመጀመር ኢላ ታይ ኣለዎ ምሳና ተጻወቲ ተበልኩምኒ በለቶም። መንከም እውን ክምስ ኢሉ ሓሲበዮ ነይረ በላ። ኣብቲ ሰዓት መንከም እዚ ጥራሕ ዘይኮነ ሓሲቡ ናብ ገዛ ክፍንዋ እውን ሓሲቡ ነይሩ። ግና ኣብ በሪ መኪና ይጽበያዩ። ፋዱስ ኮይኑ ምስ ተደወለ ራህዋ ጽባሕ ግና ዕረፍቲ በይንኹም ከይትኸዱ በለቶም። መንከም እውን እሺ ጸገም የለን ኢልዋ ተፈላለዩ። ድሕሪ ዝመዓልቲ መንከምን ራህዋን ኩልሻብ ኣብ ዕረፍቲ ብሓደዮም ዝወፁ። ቀስ ብቐስ ብደንቢ እናተቐራረቡ ኣብ ክፍሊ እናተቐላለዱ ናይቲ ተምሃራይ ትኹረት ሰሓቡ። ክልቲኦም ክራኸቡ ተለው
ንማንም ኣይፈርሑን ዝመሰሎም እናተዛረቡን እናተጻወቱን ሕጉሳት ኮኑ። በዚ ተገረመ ናትናኤል ምስ መንከም ናብ ገዛ እናኸዱ ተለው ሓደ ሕቶ ሓተቶ ፈቲኻያ ዲኻ በሎ። ዘይሓሰቦ ሕቶ ስለ ዝነበረ ከምሲሉ ኣረ ብፍጹም ንምንታይ ከምኡ ኢልካ እንበሎ። ናትናኤል እውን ስቕ ኢለ የበሎ። ኣብ መንከም ልቢ ናይ ናትናኤል ሕቶ ክመላለስ ጀመረ። እርግፀኛ ኮይኑ ንምምላስ ብጣዕሚ ተሸገረ። ብርግጽ ክልቲኦም ብጣዕሚ ከም ተመቻቸው ኩነታቶም የፍልጥ እዩ። ግና ትሕቶ ፍቕሪ ዶ ነይሩ ትዝብል እዩ። እዚ ሕቶ እናጻረየ መንከም ናብ ገዝኡ ኸደ። ዋላ ኣብ ገዛ ኸፍ ኢሉ ምሸት ክሓስብ ጀመረ። ስለ ራህዋ፣ ስለ ጽሬታ፣ ስለ ኩሉ ነገራ፣ ስለ ናይ ራህዋ ጥራሕ ኮይኑ ሓሳቡ። ግና ድማ መንከም ዋላ ፍቕሪ ተሓዞ ደፊሩ ክዛረብ ዓቕሚ የብሉን። ከም ቀደሙ ብምሕዝነት ክቕጽል ወሰነ። ተፈላለዮም ክሳብ ዝራኸቡ ብጣዕሚ ይነፋፈቑ። ምኽንያቱ ዝራኸቡሉ ቦታ ኣብ ቤት ትምህርቲ ጥራሕ ነበረ። ዋላ እኳ መንከም ፍቕሩ ሓቢኡ ብምሕዝነት ክቕጽል ተሓሰበ፣ ኩሉ ኩነታቱ ከፍልጠሉ ጀመረ። ብተመሳሳሊ ናይ ራህዋ ኩነታት ልዕሊ መንከም ፍቕሪ ሒዝዋ ነይሩ። መንከም ኩሉ ነገሩ ዝማርኽ እዩ ነይሩ። ጉብዝንኡ፣ መልክዑ፣ ጸባዩ፣ ብጠቕላላ ኩሉ ነገሩ ፍቕሪ ዘትሕዝ እዩ። ፈትያቶያ። እቲ ጸገም ግና ክልቲኦም ተፋትዮም ተለው ስምዒቶም ዘይምግላጾም ነበረ። ራህዋ ብጣዕሚ ጽብቕቲ ጥራሕ ዘይኮነትስ ንፍዕትን ተረዳዳኢትን ነበረት። በዚ ምኽንያት እውን ምስ መንከም ጥራሕ ዘይኮነትስ ምስ ሙሉእ ክፍሊ ትረዳዳ እያ። ዋላ መንከም ከምኡ ሓደ ሓደ ግዘማ እቲ ክፍሊ ናቶም ጥራሕ ይመስል ነበረ። ዋላ እኳ ክልቲኦም ፍቕሮም ሓቢኦም ክጸንሑ ተደልዩ ናይቲ ክፍሊ ተምሃሮ ስምዒቶም ብደንቢ ይፈልጡ ነበሩ። ናትናኤል ብዙሕ ግዜ ንመንከም ፍቕሩ ንኽገልጸላ ተመኸሮ። መንከም ግና ኣይኾንም በለ። ናትናኤል ብቐሊሉ ክገድፎ ኣይከኣለን። ብጣዕሚ ጫቕጫቆ። ንኽነግራ ቃል እተዎ። ሕዚ ትሽግር ብኸመይ ከም ዝነግራ ነበረ። ብጣዕሚ ድሕሪ ምሕሳብ ክልቲኦም ሓደ ዓይነት ሓሳብ መጸሎም። ብመልክዕ ደብዳበ ፍቕሩ ምግላጽ። በዚ መንከም ተስማዕመዐ። ግና ብጣዕሚ ፈርሐ። ካብ ራህዋ እንታይ ዓይነት መልሲ ይመጽእ ይኾን እናበለ ክሓስብ ጀመረ። ብሸውዓተ መስመር ደብዳበ ክንዲ ኩንታል ዝኸበዶ ፍቕሩ ጸሓፈ። ልክዕ ናብ ገዛ መኸይዲ ሰዓት በፂሑ ምስ ተደወለ መንከም ካብቲ ተለመደ ንላዕሊ እናፈርሐ ራህዋይ እዛ ደብዳበ ገዛ ምስ ኣተኺ ንበይንኺ ኮንኪ ኣንብብያ ኢሉ ሃባ። እሺ ኢላ ተቐቢላቶ ናብ ገዛ ኸይዳ ኣንበበቶ። ብጽቡቓት ጽሑፋቱ ከምዚሉ ተጻሓፈዩ። ራህዋይ ካብ ምንታይ ከም ዝጅምር ኣይፈልጥን፣ ግን በቃ ብጣዕሚ ዘፍቅረኪ። ክሳብ ለማዓንቲ እውን ብቓለይ ዘይኮነ ብተግባር ክገልጸልኪ ይደሊ ነይረ። ግና ካብዚ ንላዕሊ ክዕገስ ኣይክእልን። ካባኺ ዝመጽእ መልሲ ምንም ይኹን ምንም ኣነ ግና የፍቅረክየ ይብል ነበረ። ሃንደበት ራህዋ ተወረቐት ተሓቂፋ ምብካይ ጀመረት። ንኣኣ ተሰማዓ ስምዒት ንመንከም እውን ስለ ተሰምዖ ብጣዕሚ ደንገጸት። ብጽባሒቱ ራህዋ ናብ ትምህርቲ ደንጉያ ኸደት። ንመንከም ምስ ረኸበቶ ብጣዕሚ በኸየት። ከም ዝኽትብል እውን ነገረቶ። ኩሉ ሻብ ናብ ቤት ትምህርቲ ዘምጻ በዓል ገዝኣ ምዃኑ ብወለዳ ተገዲዳ ከም ተመርዖቶ ንመንከም ነገረቶ። መንከም ደንገጸ። ብድሕሪታ መዓልቲ ናብ ቤት ትምህርቲ መንከም ከይዶ ይፈልጥን። ራህዋ እውን በቲ ኩነታት
ትምህርታ ሸለል በለት። ሰላም ተኸታተልቲ ማይኪ ሚድያ ኣብዚ ቻናል ሓሳብ ርእቶ እንተዳህልኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትከድፉልይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ዳ ኮይንኩም ሳብስክራይብ ገርዎ። ስለ ተኸታተልኩምኒ የቐኒለይ።